ታሪኽ ህይወት ተውራሪ መሓመድ ሓጎስ ኣበራ፣ እቲ ልኡል ልሉይ ሃዋርያ ምዕባለ፣ 1903፣ 1967። ጸሓፊ ብእምነቱ ተስፋይ፣ ኣንባቢ ያሲን ዑመር ዓሊ ቅጫ። ኣቶ ሓጂ ዓብዱልነቢል መሓመድ ሓጎስ። ዓብዱልነቢል ካብ ወለዱ ኣልመርሑም ፊተውራሪ መሓመድ ሓጎስ ኣበራን ወላዲቱ ኣልመርሑም ሓጂ ኣሚና መሓመድን ሓምለ 1932 ኣብ ኣስመራ ተወሊዱን ዓብዩን። ኣብ ኣስመራ መባእታ ደረጃ ትምህርቱ ተማሂሩ። ቀጺሉ ካልኣይ ደረጃ ትምህርቱ ምስ ኣሕዋቱ ዶክተር ያሲን፣ ጠበቓ ኑር ሑሴንን ካልኦት ካብ መቕረቡ ኣቶ ዮሱፍ ዑስማንን ካልኦትን በቦኦም ፊተውራሪ መሓመድ ሓጎስ ኣበራ ናብ ካርቱም ሱዳን ተላኢኹ ኣብ ኣሕዳሪ ካምፓኒ ኮሌጅ ካርቱም ተማሂሩ። ኣብ 1953 ናይ ካልኣይ ደረጃ ትምህርቱ ዛዚሙ። ብድሕሪ እዚ ናብ ኣስመራ ተመሊሱ ከም ጋዜጠኛ ናይታ ኣብ ኣስመራ ብቋንቋ ዓረብን ትግርኛን እትሕተም ዝነበረት ጋዜጣ ደሃይ ኣብ ግዜ ፈደረሽን ከም ጋዜጠኛ ናይ ዓረብኛ ሕታም ኮይኑ ክሰርሕ ጀሚሩ። ኣብ ንኡስ ዕድሚኡ ኣዝዩ ንጡፍን በሊሕ ተባዕን ጋዜጠኛ ምንባሩ እቶም ዝፈልጥዎ ይገልጹ። ኣብ 1954 ብምኽንያት ሓንቲ ንመንግስቲ ኢትዮጵያ ፌደራላዊ ንጉስ ስርዓት እተቃልዕ ብምፍታሽ ዝረኸባ ዓንቀጽ ብምሕታም ኣብ ማእሰርቲ ኣተወ። እታ ጽሕፍቲ መንግስቲ ኢትዮጵያ ንኤርትራ ነቲ ሕጋዊ መሰሎም ናብ ስዑድያ ንሓጅ ክኸዱ ከም ዝተኸልከለ እተቃልዕ ነበረት። ሓበሬታ ንዝሃቦ ምንጪ ንምክልኻል ምስጢር ስለ ዝዓቀበ፣ ኣብ መትከል ጋዜጠኝነት ስለ ዝጸንዐን ንኣስታት ሓደ ዓመት ኣብ ኣስመራን ዓዲ ዃላን ተኣስረ። ከምኡ እውን ኣብ ዝኾነ መንግስታዊ ትካል ንኸይሰርሕ ተገደደ። ኣብ ሓምለ 1956 ምስ ሰለስተ ኣሕዋቱ ብሓባር ኣርባዕተ ጽምድታት ስነ ስርዓት ቃል ኪዳን ፈጺሞም፣ ምስ ወይዘሮ ሓጅያ ኑርያ ኢብራሂም ቃል ኪዳን ኣሲሩ። እቶም ምስኡ ቃል ኪዳን ዝኣሰሩ ክልተ ዓበይቲ ኣሕዋቱ፣ ዶክተር ያሲንን ሓጂ መሓመድ ሳልሕ ኢብራሂምን፣ ከምኡውን ወይዘሮ ሓጅያ ኸድጃ ነበሩ። ናይ ስራሕ ተሳታፍነቱ ሰፊሕ ምንባሩ ይፍለጥ። ኣብ ፈለማ ዓመታት 1958፣ ኣብ 1964 ኣብ ኣዲስ ኣበባ ኣብ ትካል ነዳዲ ሼል ከም ጸሓፊ ሰሪሑ። ብድሕሪ እዚ፣ ኣብ መፋርቕ 1960ታት ናብ ኣስመራ ተመሊሱ ምስ ስድራ ቤቱ ክነብርን ክሰርሕን ጀመረ። እቲ ዝነበሮ ጽምኢ ናይ ትምህርቲ ንምርዋይ፣ ኣብ 1968፣ 1972 ኣብ ዩኒቨርሲቲ ኣስመራ ትምህርቲ ብምቕጻል ብዓውዲ ፖለቲካዊ ስነ ፍልጠት ብቐዳማይ ደረጃ ዲግሪ ተመረቐ። ኣብ ኣስመራ ብሕታዊ ትካል ቻይናዊ ታይዋን ኩባንያ ከም ኣመሓዳርን ማናጀርን ካልእ ጽፍሕታትን ሰሪሑ። ኣብ መወዳእታ 1970 ከኣ ናብ ስዑድያ ብምስዳድ ኣብኡ ይሰርሕን ናብርኡ ይመርሕን ነበረ። ኣብ ስዑድያ ኣብ ሓንቲ ዓባይ ጋዜጣ ከም ናይ ዋኒን ፈጻሚ ቢዝነስ ኤክስኪዩቲቭ ሰሪሑ። ኣቶ ዓብዱል ነቢል ብናይ ስራሕ ንጥፈትን ምስ ህዝቢ ዝነበሮ ጽቡቕ ርክብን፣ ከምኡ እውን ኣብ ማሕበራዊ ንጥፈታት ህዝቢ፣ ብፍላይ ኣብ ስዑድያ ኣብ ዝነበረሉ ግዜ ኣብ ማሕበራዊ ንጥፈታት ህዝቢ ናይ ግብረ ሰናይ ዕማማት የገልግል ምንባሩ ይፍለጥ። ድሕሪ ናጽነት፣ ኣብ መፋርቕ 1990ታት ናብ ኣሜሪካ ግዒዙ፣ ክሳብ ዕለተ ዕረፍቱ ኣብኡ ይነብር ነበረ። ኣብ ሓምለ 2022 ድማ ኣብ ሕቡራት መንግስታት ኣሜሪካ ዓረፈ። ተራሕመን። ኣቶ ዓብዱልነቢል ካብ በዓልቲ ቤቱ ወይዘሮ ሓጅያ ኑርያ ኢብራሂም ሓሰን፣ ኣቶ ኢቕባል፣ ወይዘሮ ሓጅያ ኢልሃም፣ ወይዘሮ ሓጅያ ሃኒ፣ ወይዘሮ ሓጅያ ነቢላ፣ ነጋሽ፣ ሙኒር፣ መሓመድን ናስርን ዝበሃሉ ውሉዳት ገዲፉ ሓሊፉ። ታሪኽ ህይወት ተውራሪ መሓመድ ሓጎስ ኣበራ፣ እቲ ልኡል ልሉይ ሃዋርያ ምዕባለ፣ 1903፣ 1967። ጸሓፊ ብእምነቱ ተስፋይ፣ ኣንባቢ ያሲን ዑመር ሃሊ ቅጫ።